ፊልምና ዝጅምር ሓደ ታራ ዝመስል ምንም ዘይጥርጠር ገዛ እዩ። ኣብ ውሽጢ ግን ክልተ ናይ ፌደራል ድሕንነት መርመርቲ ንሓደ ሰብ እናመርመሩ እዮም። እዛ ሰብ እዚኣ ኣብ ኣሜሪካ ሓደገኛ ዝበሃሉ መሳርሒ ነገድቲ ናብ ቤት ማእሰርቲ ንምእታይ ዘድልዮም ሓበሬታ ክትቦም እያ መጺኣ ዘላ። ምዝራብ ክትጅምር እንከላ እውን ምስ ክልቲኦም ሓያል ቅርርብ ከም ዝነበራን ክፋለጡ ዝገበረት እውን ንሳ ምዃና ተረድኦም። ኣብ መንጎ እቲ ምርመራ ግን እቲ ቦታ ምንም ድሕንነቱ ስለ ዘይተሓለየ ዝሪኦም ሰብ ከም ዘሎን ቀልጢፎም ክወፁ ከም ዘለዎምን ተጠንቅቖም። እቲ ኦፕሬሽን ዝመርሖ ዝነበረ ዊልያም ግን ብዘረባ ብጣዕሚ ይናደድ እሞ እቲ ቦታ ድሕንነቱ ዝተሓለየ ምዃኑን ስርሖም ከመይ ገይሮም ከም ዝሰርሑ ንሳ ክትነግሮም ከም ዘይትኽእልን ይምልሰላ። ግን ዘረብኡ ከይወደአ በቲ ተዓጽዩ ዝነበረ መስኮት ስናይፐር ንኹሎም ኣብቲ ውሽጢ ዝነበሩ ፖላዊስ ይቐትሎም። ኣብ መጠረሻ ብህይወት ዝተረፉ ጄኒፈር እና ዊልያም ጥራሕ እዮም። እሳ መሳርሒ ክትሕዝ ስለ ዘይፍቀደላ እውን ንሱ ንኽሕልያ ካብ ዝባኑ ንኸይትፍለ ይነግራ። ነቲ ስናይፐር ንምእላሽ ናብቲ መስኮት ክቐርብ እንከሎ ጄኒፈር ጠጠው ክተብሎ ትሞክር። እንከይሰምዓ ክኸይድ እንከሎ ግን ንሱ እውን ተወቂዑ ናብ መሬት ይወድቕ። ድሕሪ እዚ ወዲቓ ዝነበረት መሳርሒቱ ክተልዕላ እንከላ ሓንቲ ጥይት ጥራይ ከም ዝተረፈት ትፈልጥ። ኣብቲ ክፍሊ ንኡ ክትሕክመሉ ትኽእል መንገዲ እናኣለሸት ትጸንሕ እሞ ምፍሳስ እቲ ደም ጠጠው ኣቢላ ናብ ክሽነ ብምኻድ ዝተወሰኑ ነገራት ሓዋዊሳ ተተኳሲ ትሰርሕ። እቲ ኬሚካላት ኣብ ሃይላንድ ትሓውሶ እሞ ከም ፊውዝ ሽምዓ ተጠቒማ ኣብ ክሽነ ተሓቢኣ እቲ ቀታሊ ክመጽእ ትጽበ። ምኽንያቱ እቲ ክቐትላ ዝደሊ ሰብ ከም ዝመጽእ ትፈልጥ እያ። እናተጸበየት ድሕሪ ምጽናሕ ናብቲ ተሓቢኣሉ ነበረት ቦታ ይመጽእ እሞ እታ ናይ መጠረሻ ጥይት ተኩሳ ኢዱ ተወቅዖ። ንሱ እውን ሓደ ካብቶም ክተእስሮም ትዳለ ዝነበረት መሳርሒ መዘዋወርቲ ኤድሬን ኮይኑ ይጸንሕ። ኤድሬን ነፍሰ ጹር ምዃና ክርኢ እንከሎ ግን ስለ ዝኸሓደቶ ሕንኡ ንምፍዳይ ጥራይ ብኻራ ገይሩ ከብዳ ይወግኣ። ኣብታ ሰከንድ ንሳ ግን እታ ጸዊዳታ ዝነበረት ቦምብ ትፍንጀር እሞ ኤድሬን ይቃጸል። ነብሳ ካብ ሙቐት ንምድሓን ቡምባ ከፊታ ናብ ነብሳ ማይ ተፍስስ። ኣብ ኮፍ ዝበለላ ውንኣ ትስሕት እሞ ደጊማ ክትስእ እንከላ ኣብ ሆስፒታል ኣትያ ህጹጽ መጥባሕቲ እናተገበረላ እዩ። ኤድሬን ዋላ ብኻራ ወጊእዋ እንተነበረ ብናይ ፈጣሪ ሓይሊ እቲ ህጻን ኣይተጎድአን። ብመጥባሕቲ ተሓጊዛ እውን ምሉእ ጥዕና ዘለዋ ህጻን ትወልድ። ኣብ ዝቕጽል መዓልቲ ኣዛዚቱ ንዊልያም ናብቲ ክፍሊ ትመጽእ እሞ ኣብቲ ክፍሊ ክቐትለኪ መጺኡ ዝነበረ ኤድሬን ኣይሞተን። ምኽንያቱ ኣብ ውሽጢ እቲ ገዛ ናቱ ሬሳ ክንረኽቦ ኣይከኣልናን። ሕንኡ ናይ ምፍዳይ ልእኽቶ ገና ስለ ዘይወድአ ገና ከይተወለደት እንከላ ዘይመሓራ ምስ ተወለደት ምንም ኣይርህርህላን ኢሎም ስለ ዝገመቱ እውን ጓላ ንድሕንነታ ተባሂሉ ካብኣ ተፈልያ ንኽትዓቢ ሓሳብ የቕርቡላ። ጓላ ንድሕንነታ ተባሂሉ ጥራይ ካብኣ ርሒቓ ክትዓቢ ምዃና ብምፍላጣ ብጣዕሚ ትናደድ። እንተኾነ ግን ጓላ ምንም እንከይተጎድአት ብሰላም ክትዓብየሉ ትኽእል ኣጋጣም ንሱ ጥራይ ምዃኑ ትፈልጥ እያ። ድሕሪ እዚ ኣብቲ ሆስፒታል ይሕከም ናብ ዝነበረ ዊልያም ትኸይድ እሞ ንዓኻ ህይወትካ ስለ ዘድሐንኩልካ ንጓለይ ህይወታ ኣድሕነላ፣ ንኸዕብይዋ ዓቕሚ ኣለዎም እዩ ናብ ትብሎም ስድራ ውሰዳ። ኩሉ ግዜ ተኸታተላ፣ ዓመታ ክኣክል እንከሎ እውን ፎቶኣ ስደደለይ፣ ኩሉ ግዜ ድማ ደውለለይ ኢላ ቃል ተእትዮ። ዝኾነ ይኹን ነገር እንድሕር ደኣ ገጢሙ እውን ብፍጥነት ንኽድውለላ ትነግሮ እሞ ንሱ እውን ይሰማማዕ። ድሕሪ እዚ ብዙሕ ሰብ ናብ ዘይነበረላ ንእሽተይ ዓዲ ከይዳ ትጠፍእ። ኣብቲ ከባቢ ሽማ ኮነ መንነታ ብዘይካ ሓደ ናይ ቀረባ ብጻያ ማንም ኣይፈልጥን። ለካ ሓደ ግዜ ኣብ ሰራዊት ስናይፐር ኮይና ተገልግለሉ ዝነበረት ሰዓት ሄክተር ናይ ቀረባ መሳርሕታ እዩ ነይሩ። ሕዚ እውን ብዘይክኡ ትኣምኖ ዋላ ሓደ ሰብ የብላን። ክትጭነቕ ስለ ዘይደለያ እውን ስራሕ ከም ዝረኸበላ ይነግራ። ኣብዚ ከባቢ ዘለዉ ሕርሻታት ተዃሉ እንስሳቶም እናበልዑ ስለ ዘቸግርዎም ስናይፐር የድልዮም እዩ። ኣብኡ ክትሰርሒ ትኽእሊ ኢኺ ኢሉ ድማ ይነግራ። ጄኒፈር ግን ደም ምፍሳስ፣ ምትኳስ፣ ምቅታል ኩሉ ተጸሊእዋ ስለ ዝነበረ ካብ ሰብ ርሒቓ ክትነብር ከም እትደሊ ትነግሮ እሞ ኣብ ማእከል እቲ ጫካ ማንም ሰብ ናብ ዘይፈልጦ ገዛ ወሲዱ ሓዲግዋ ይኸይድ። ከምዚ ኢሉ 12 ዓመት ይሓልፍ። ጄኒፈር ኣብቲ ጫካ ዝነበራ ህይወት ምሉእ ንምሉእ ተላሚዳቶ እናሃደነት ትነብር፣ ምስ ደጋዊ ዓለም ድማ ምንም ርክብ የብላን። ሓደ ዕለት ኣብ ሃደና ሓጋዘን ትቐትል እሞ ክተልዕላ ክትቀርብ እንከላ ተኹላ እናበልዐታ ትጸንሕ። ተኩሳ ክትቀትላ ትውስን እሞ ኮራኹር ከም ዘለዋ ክትርኢ እንከላ ሓዚና ኣላ ክትምሕራ ትውስን። ትቐትሪ ንሱ ገዛኣ ክትምለስ እንከላ ሄክተር ብርክት ዝበሉ ደብዳቤታት ሒዝላ ይመጽእ። ኣብ መንጎኦም ብፍጥነት ክረኽባ ዝደሊ ሰብ ከም ዘሎ ዝነግር ደብዳቤ ትረክብ እሞ ዕጥቃን ክዳውንታን ኣኪባ ናብቲ ትራኸበሉ ቦታ ክትከይድ እንከላ እቲ ዝጸውዓ ሰብ ዊልያም ምዃኑ ንርኢ። ድሕሪ እዚ ቅድሚ ዝተወሰኑ መዓልታት ኣብ ዝኣሰርዎም ገበነኛታት ናይ ጓሎም ፎቶ ስለ ዝረኸቡ መንነታ ተቓሊዑ ምዃኑን ድሕንነታ ኣብ ኣስጋኢ ኩነታት ከም ዘሎን የረድኣ። ናይ ጓላ ፎቶ ድሕሪ 12 ዓመት ክትርኢ እንከላ ሽማ መን ምዃና ትሓቶ፣ ንሱ እውን ዞዊ ኢሉ ይምልሰላ። ድሕሪ እዚ ናብ ናይ ዞዊ ትምህርቲ ቤት ትኸይድ እሞ ዝኾነ ችግር ተጋጢሙ ኣብ መንጎ ንምእታይ ተዳልያ ብርሕቐት እናተኸታተለታ ትጸንሕ። ሓደ መዓልቲ ዞዊ ኣብ ናይ ህጻውንቲ መጫወቲ ምስታ ናይ እንጀራ ኣዲኣ እናተዘናግዐት ትጸንሕ። እታ ትኽክለኛ ኣዲኣ ግን ብርሕቐት እናተኸታተለታ እያ። መጀመርያ ኩሉ ነገር ጽቡቕ ነበረ እዩ ዝመስል። ሃንደበት ግን ሓንቲ ቀያሕ ቫን ብፍጥነት መጺኣ ጠጠው ትብል እሞ ዝተወሰኑ ሰባት ክወርዱ ክትርኢ እንከላ ጓላ ዝደለዮ ኮይኑ ስለ ዝተሰምዓ መሳርሒኣ ተዳሊ። ኣብ መጠረሻ ጥርጥራ ትኽክል ኮይኑ ይጸንሕ እሞ እቶም ሰባት ንዞዊ ሒዞማ ክኸዱ ይምክሩ። ብስናይፐራ ጌራ ሓደ ብሓደ እናወቕዐቶም ትጸንሕ እሞ ቦታኣ ተኸሺፉ መሊሶም እናተኮሱላ ዋላ ነቶም ገበነኛታት ምህዳና ትቕጽል። ሓደ ዕድለኛ ግን ንዞዊ ሒዙ ከም መከላኸሊት ይጥቀመላ እሞ ክትኩሰሉ እናተዳለየት ባስ ብቕድሚታ ክሓልፍ እንከሎ እቲ ገበነኛ ንዞዊ ናብ መኪና ኣእትዩ ንምምላጥ ይጥቀመላ። ኣብ ተመሳሳሊ ሰዓት ተወሰኽቲ ገበነኛታት ንጄኒፈር ክቐትሉ ናብቲ ተሓቢኣሉ ዝነበረት ቦታ ይለኣኹ። ጄኒፈር ግን ኣብ ትኽክለኛ ሰዓት ብምምላጥ ኣብ ቀረባ ምስ ዝጸንሐ ዊልያም ተምልጥ። ኣብ ውሽጢ እውን ጄኒፈር ንዊልያም ካብቶም ንጓላ ዝወሰዱ ሰባት እቲ ሓደ ብደንቢ ከም እትፈልጦ ትነግሮ። እንድሕር ደኣ ብደንቢ ኣስታዊስና ኣብ መጀመርያ ፊልምና ጄኒፈር ኣብ ልዕሊ ክልተ ገበነኛታት ክትምስክር እያ ተዳልያ ነይራ። እቲ ሓደ ኤድሪየን እንትኸውን እቲ ካልኣዩ ድማ ሃሪ እዩ ነይሩ። ስዒቦም ክኸዱ ስለ ዝነበሩ እውን ንክልቲኦም ፓስፖርት የዳልዩ እሞ ምንም ግዜ ከይወሰዱ ኣብ ኪዩባ ይበጽሑ። ቅድሚ ዝተወሰኑ መዓልታት ንዞዊ ጠሊፉ ናብ መኪና ዘእተያ ወዲ ገጹ ብደንቢ ስለ ዝፈለጠቶ ኣብ ሓደ ባር እናተጸበየቶ ትጸንሕ። ኣብ መጠረሻ ዊልያም ሓጊዝዋ ይጠልፍዋ እሞ ሰብ ናብ ዘይብሉ ቦታ ወሲዶም እናቐጥቀጡ ከናዝዝዎ ይምክሩ። ኣብ መጠረሻ ዞዊ ተሓጺኣሉ ዘላ ቦታ ይነግሮም እሞ ንጄኒፈር ካልእ ጥቕሚ ስለ ዘይነበሮ ቀቲላቶ ትኸይድ። እቲ ምሸት ንሱ ንኸዕርፉ ናብ ሓደ ቦታ ይኸዱ እሞ ጄኒፈር ናይ ዊልያም ቁስሊ እናሓከመሉ እንከላ ከመይ ኢላ ናብዚ ኩሉ መከራ ተሳሒባ ከም ዝኣተየት ይሓታ። ጄኒፈር ታሪኻ ምንጋር ክትጅምር እንከላ ቅድሚ ብዙሓት ዓመታት ኣብ ሰራዊት ስናይፐር ኮይና እያ ተገልግል ነይራ። ኣብቲ ሰዓት ንሱ ጀነራል ዝነበረ ኤድሪየን ብጣዕሚ ፍሉይን ብሉጽን ናይ ስናይፐር ክእለታ ይርኢ እሞ ናብ ዝኣተዮ ተኣቲ ፈጺማ ዘይትፍለዮ መሳርሕቱ ይገብራ። ኣብ መጠረሻ እውን ስልጣኑ ተጠቒሙ ናይ መንግስቲ ኣሜሪካ ኣጽዋር ንኣሸበርቲ ከም ዝሸጠሉ የፍልጣ እሞ ምስ ኩሎም ዓማዊሉ ይራኸባ። ሓደ መዓልቲ ዋርድያ ኣብ ዝነበረሉ ሰዓት በቲ ንሳ ትሕልየሉ ዝነበረት ቦታ መሳርሒ ዝሸይጥ ዝነበረ ሃሪ ትፋለጦ። ክልቲኦም ተመሳሳሊ ስራሕ ስለ ዝነበሮም እውን ንሳ እያ ኣላልያቶም። ሓደ መዓልቲ ግን ካብቲ ንሳ ትፈልጦ ወጻኢ ካሊእ ስራሕ ይግበር ኣሎ ኮይኑ ስለ ዝተሰምዓ እቶም ኮንቴነራት ንምፍታሽ ትኸይድ። ኣብ መጀመርያ ዘይቲ መሳርሒ ካሊእ ኣይነበረን። ግን ሓንቲ ዘይፈተሸታ ኮንቴነር ድምጺ ተውጽእ እሞ ከፊታ ክትሪኣ እንከላ ብዙሓት ህጻውንቲ ተጠሊፎም ኣብ ጸሊም ዕዳጋ ክሽየጡ እናተወሰዱ ትረክብ። እዚ እናርኤት ሱቕ ክትብል ስለ ዘይደለየት ጄኒፈር ኣሕሊፋ ትህቦም እሞ ካብቲ ሰዓት እሱ ንደሓር ንኽቐትልዋ ከም ዝሃድንዋ ኣለዉ ንዊልያም ተረድኦ። ዘረብኦም ድሕሪ ምውዳእ ኩሉ ምድላዎም ይገብሩ እሞ ጓላ ንምድሓን ትኸይድ። ጄኒፈር ብርሕቐት ስናይፐራ ትተክል እሞ ነቶም ጋርድታት ሓደ ብሓደ ምቕታል ትጅምር። ኣብ መወዳእታ ኣብ ደገ ዝተረፈ ዋላ ሓደ ጋርድ ኣይነበረን። ድሕሪ እዚ ቀስ ኢላ ናብቲ ህንጻ ብምቕራብ ኣብ መናፈሻ ዝነበሩ ውሱናት ጋርድታት ቀቲላ ናብ ውሽጢ ትኣቲ። ኣብ ተመሳሳሊ ሰዓት ዊልያም እቲ መብራህቲ ብምጥፋእ ይሕግዛ፣ ኣብቲ ጸልማት እንከይተርእየት ንኽትንቀሳቐስ። ኣብ መጠረሻ ዞዊ ተዓጽያላ ዝነበረት ክፍሊ ትረኽባ እሞ ክትከፍታ እንከላ ዞዊ ነዛ ዕጥቕቲ ወታደር ስለ ዘይትፈልጣ ብጣዕሚ ትፈርሕ። ኣብ መጠረሻ መማረጺ ከም ዘይብላ ዝፈለጠት ዞዊ ክሳብ እትስዕባ እናጎተተት ትወስዳ። ኣብ መጠረሻ ዞዊ ንዊልያም ክትሪኦ እንከላ ትፈልጦ ሰብ ብምርካባ ብጣዕሚ ሕጉስቲ ኮይና እናጎየት ከይዳ ትሓቕፎ። ንዞዊ ኩሉ ነገር ከም ዝተወደአ ነጊሩ ንኸይትጭነቕ የረጋግዓ እሞ ክወጹ ክዳለዩ እንከለዉ ጄኒፈር ስራሓ ስለ ዘይወደአት ክትጸንሕ ምዃና ብምንጋር ንሶም ንክኸዱ ትእዝዞም። ተመሊሳ ናብ ውሽጢ ክትኣቲ እንከላ ንሄክተር ሓንቲ ክፍሊ ትረኽቦ እሞ መሳርሒ ነጻጺሩ ብምጽናሕ ሽጉጣ ንኽትድርቢ ይነግራ። ድሕሪ እዚ ሃሪ ቀስ ብቐስ እናሳቐየ ከም ዝቐትላ የፈራርሓ እሞ እንከይተጸበያ ብቴስታ ወቒዓ ኣብ ኢዱ ዝነበረት ካራ መንጢላ ወጊኣ ትቐትሎ። እቲ ቤተ መንግስቲ እውን ሙሉእ ንሙሉእ ብሓዊ ኣቃጺላቶ ትወጽእ። ኣብ ዝቐጽል መዓልቲ ንዞዊ ናብቶም ናይ እንጀራ ስድራ ይምልስዋ። ምኽንያቱ ምስኦም ድሕንነታ ዝበለጸ ክሕሎ እዩ። እዚ ኩሉ ግዜ ግን ዞዊ ናብ ጄኒፈር ምጥማታ ከተቋርጽ ኣይከኣለትን። ብጣዕሚ በላሕ ቆልዓ ስለ ዝነበረት ኣደይ ክትከውን ትኽእል እያ ኢላ ምጥርጣር ጀሚራ ነይራ። እቲ ምሸት ንሱ ካብ ወለዳ ክትፍለ እንከላ ጄኒፈር ትቐርባ እሞ ዝተወሰኑ ነገራት ሂባ ክትሰናበታ ትጅምር። ቅድሚ ምኻዳ ግን ዞዊ ኣደይ ዲኺ ኢላ ትሓታ እሞ ክትሕልያ ስለ ዝደለየት ጄኒፈር ከም ዘይኮነት መሊሳላ ትኸይድ። ዊልያም ንዞዊ ናብ መኪንኡ ሰቒልዋ ክኸይድ እንከሎ ብድሕሪት ነዲኣ ኢዳ ሓፍ ኣቢላ ትሰናበታ። ጄኒፈር ምንም ከም ዘይመሰላ ዋላ ክትከውን ትሞክር፣ ሓዘና ግን ልዕሊ መጠን ሓያል እዩ ነይሩ። ኣብ ሓደ ጸግዒ ተደጊፋ ድማ ምብካይ ትጅምር። መጀመርያ ከም ዝጠነሰት ዝፈለጠሉ ሰዓት ተስታውስ እሞ ጓላ ደጊማ ንኸይትኸስራ ስለ ዝፈርሐት ኣብ ጥቓኣ ዝጸንሐት ሞተር ብምስራቕ ንዊልያምን ዞውን ሒዛ ዝኸደት መኪና ትስዕባ። በቲ ወገን ዊልያም ንዞዊ ሒዝዋ ንዝተወሰነ ርሕቀት ድሕሪ ምጉዓዝ ገዛኣ ንኽበጽሕ ንእሽተይ ቀሪዎ ነይሩ። ግን ሃንደበት መኪና መጺኣ ብጎኒ ትገጭዮም እሞ ዞዊ ክትስእ እንከላ ዊልያም እውን ስሒቱ ይጸንሓ። እዚ ዝገበረ ኤድሪየን እዩ። ንዊልያም ካብታ መኪና የውርዶ እሞ ንዞዊ እውን ሒዝዋ ክኸይድ ይዳለ። ኣብታ ሰዓት ንሳ ግን ንጓላ እናሰዓበት ዝመጸት ጄኒፈር ኣብኡ ትበጽሕ። ጄኒፈር ካብ ሞተራ ክትወርድ እንከላ ዞዊ እናጎየት ናብ ኣዲኣ ትኸይድ እሞ ናብ ዊልያም መሳርሒ ነጻጺሮም ኢዳ ንኽትህብ ይነግርዋ። ጄኒፈር እንታይ ክትገብር ከም ዘለዋ እናሓሰበት እቲ ነዳዲ ከም ዝፈስስሎ ተስተውዕል እሞ ኣብታ ሰከንድ ንሳ ንዊልያም ይቐትልዎ። ድሕሪ እዚ ጄኒፈር ንዞዊ ንኽትሃድም ትነግራ እሞ ናብቲ ዝፈስስ ዝነበረ ነዳዲ ላይተር ክትድርብየሉ እንከላ እታ መኪና ተፈንጂራ ንመብዛሕትኦም ኣብቲ ከባቢ ዝጸንሑ ትቐትሎም። ዞዊ ሒዛታ ናብ ሞተራ ትስቀል እሞ ካብቲ ቦታ ርሒቓ ትኸይድ። ፖሊስ ብፍጥነት ናብቲ ከባቢ ይቐርቡ ስለ ዝነበሩ ኣድሬን ንዐአን ምስዓብ ገዲፉ ካብቲ ቦታ ከምልጥ ይግደድ። ነዊሕ ድሕሪ ምጉዓዘን ኣደን ጓልን ንኸዕርፋ ሓደ ካፌ ኣትያ እሞ ጄኒፈር ጓላ ዞዊ ክትጭነቕ እንከላ ትገብሮ ዝነበረት ተግባር ከም እትደግምላ ተስተውዕል። ድሕሪ እዚ ዞዊ ናብ ሽቓቕ ክትከይድ እንከላ ጄኒፈር ሞባይላ ተልዕሎ እሞ ናይ እንጀራ ኣዲኣ ስልኪ ቁጽሪ ናብ ናታ ኮፒ ብምግባር እታ ኣብ ኣፍ ደገ ብ2000 ትሽየጥ ዝነበረት መኪና ሒዛ ክኸዳ ትዳለ። ካብቲ ካፌ ክትወጽእ እንከላ ናይ ዞዊ ስልኪ ንኸይከታተልወን ንዳ ጓሓፍ ትድርብያ። ናብታ ንዞዊ ዘዕበየታ ናይ እንጀራ ኣዲኣ ብምድዋል እውን ምንም ከም ዘይትኸውንን ኣብ ዝቕጽሉ መዓልታት ሒዛታ ከም እትመጽእ ነጊራ ትረጋግዓ። ዞዊ ካብ ሽቓቕ ወጺኣ ሞባይላ ከም ዝተደርበየት ክትፈልጥ እንከላ ብጣዕሚ ትሓርቕ። ኣብ መጀመርያ ብዘይ ስልካ ንኸይትጓዓዝ ሃሊኻ እኳ እንተነበረት ጄኒፈር መማረጺ ከም ዘይትህባ ምስ ተረድኣ ናብ መኪና ትኣቲ። ብሓደ ድማ ጄኒፈር ን12 ዓመት ማንም ከይረኸባ ተሓቢኣትሉ ናብ ዝነበረት ኣብ ማእከል ጫካ ናብ ዝርከብ ገዛ ይኸዳ። ኣብኡ ክበጽሓ እንከለዋ ጄኒፈር ንዞዊ ናብ ምህዳን ንክኸዳ ተዳልያ። ኣብቲ ብበረድ ዝተሸፈነ ጫካ ንቁሩብተይ ድሕሪ ምጉዓዝ ሓደ እንስሳ ትርኢ እሞ ዞዊ ነዲኣ ደስ ክብል እናበለታ እንከላ ጄኒፈር ነዚ ደስ ዝብል እንስሳ ተኩሳ ትቐትሎ። ዞዊ ከምዚ ዓይነት ህይወት ፈጺማ ስለ ዘይተላመደቶ ኣዝያ ትድንግጽ። ንጄኒፈር ግን እዚ ብህይወት ንምትራፍ ክትገብሮ ዘለዋ ነገር እዩ። ድራር ንምብላዕ ገዝአን ክምለሳ እንከለዋ ዞዊ ንኽትበልዕ ፍቓደኛ ኣይነበረትን። ብጭካነ ዝተቐተለ ፍጥረት ከም ዘይትበልዕ ክትነግራ እንከላ ጄኒፈር ብህይወት ንምትራፍ እዚ ኣይኮነን ካልእ ንምግባር እውን ከም እትግደድ ኣረዲኣ ንኽትበልዕ ትነግራ። ምኽንያቱ ዓለም ክልተ ዓይነት ሰባት ጥራይ ኣለዉ ኢላ እያ ትኣምን፣ ሃደንትን ተሃደንትን። ሃዳናይ ተዘይኮይንካ እውን ተሃዳናይ ምዃንካ ዘይተርፍ እዩ። ዞዊ ግን እዚ ትምህርቲ እዚ ብቐሊሉ ኣይተቐበለቶን። ምሉእ ምሸት ድማ እናበኸየት ትሓድር። ኣብ ዝቕጽል ንግሆ ኣዲኣ ተሲኣ መኪና ምሹፋር ክትላመዳ ከም እትደሊ ትነግራ። ዞዊ ትሕቲ ዕድመ ስለ ዝነበረት ፍቓደኛ ኣይኮነትን። ግን ጄኒፈር እቶም ክቐትልዋ ዝመጹ ኣለዉ ሰባት ትሕቲ ዕድመ እያ ኢሎም ከም ዘይገድፍዋን ህይወታ ንምትራፍ ኣድላዪ ዝበሃል ክእለታት ክትላመድ ከም ዘለዋን ነጊራ ተእምና እሞ ናብታ መኪና ኣትየን ዝተወሰነ ምኮራታት ድሕሪ ምግባር ጽቡቕ ክበሃል ብዝኽእል መንገዲ ምሹፋር ትኽእል። ኣብቶም ዝቕጽሉ መዓልታት ጄኒፈር ንዞዊ መሳርሒ ሒዛ ንነዊሕ ርሕቀት ኣብ በረድ ከመይ ኢላ ክትጎዪ ከም እትኽእልን ድኻምን ጥሜትን ቁርን ከመይ ጌራ ከም እትጻወርን ተላምዳ። ኣብ ልዕሊ እዚ ንነዊሕ ርሕቀት እናጎየት ድሕሪ ምጽናሕ ከመይ ጌራ ትንፋሳ ተቖጻጺራ ስናይፐር ክትትኩስ ከም እትኽእል ተሰልጥና። እቲ ስልጠና ምንም ቀሊል ስለ ዘይነበረ ንዞዊ ኣዝዩ እዩ ፈታኒ ነይሩ። ሓደ ዕለት የዕርፋሉ ኣብ ዝነበራ ግዜ ዞዊ ምስቶም ኮራኹር ተኹላታት እናተጫወተት ትጸንሓ እሞ ኣዲኣ እዞም እንስሳት እዚኦም ከምቲ ሕዚ ትሪኦምላ ተጫወትን ለዋሃትን ኣይኮኑን፣ ምስ ዓበዩ ሓደገኛታት ሃደንቲ ከም ዝቕየሩ ትነግራ እሞ ኣብኣ ኮፍ ኢለን እንከለዋ እታ ኣደ ተኹላ ትመጽእ። ደቃ ንምሕላይ ስና እናርአየት ዘፍርሕ ድምጺ ክተውጽእ እንከላ ጄኒፈር ንዞዊ ንኽትሃድም ትነግራ እሞ እታ ተኹላ ክትስዕባ እንከላ ትትኩሰላ። ዞዊ እታ ተኹላ ዝተቐተለት መሲልዋ ብጣዕሚ ትሓዝን። ነዲኣ እውን ጨካን ኢላ እናጸረፈታ ትጸንሕ። እንተኾነ ግን ዝተኮሰቶ ዝቐትል ሓደገኛ ጥይት ዘይኮነስ እንስሳት ንምፍራሕ ዝጥቀምሉ ብጨው ዝመልአ ቃልሃ እዩ ነይሩ። ኣብ ዝቕጽል መዓልቲ ጄኒፈር ዕዳጋ በጺሓ ትመጽእ እሞ ንዞዊ ካራ ትገዝአላ። ቅድሚ መዓልታት ምቕታል ትጸልእ ዝነበረት ዞዊ ናይ ባዕላ መሳርሒ ክወሃባ እንከሎ ብጣዕሚ ሕጉስቲ ትኸውን። ኣዲኣ ከመይ ጌራ ክትጥቀመሉ ከም ዘለዋ ተሰልጥና፣ ዞዊ እውን ብዙሕ እንከይጸንሐት ትለምዶ። ብግዜ ዞዊ እቲ ናይ ጫካ ህይወት እናተላመደቶ ትመጽእ። ምጉያይ ቀሊል ይኸውን፣ ተኩሳ ዘይትስሕት ቆልዓ እውን ትቕየር። ሓደ ዕለት ግን ኣብቲ ጫካ ከምቲ ዝተለመደ እናተንቀሳቐሳ እንከለዋ እቶም ኮራኹር ንበይኖም እናተጫወቱ ይጸንሕወን። ቅርብ ኢለን ክሪኣ እንከለዋ እታ ኣደ ተኹላ ተጎዲኣ ብዙሕ ደም ፈሲስዋ ኣብ ዝወደቐትሉ ደቂሳ ትጸንሐን። ዞዊ ኣዲኦም ስለ ዝሞተት እቶም ኮራኹር ተኹላ እውን ንኸይሞቱ ትሓዝን። ጄኒፈር ግን ተፈጥሮ ከምዚኣ፣ እንድሕር ደኣ ኣዲኦም ሞይታ እቶም ተዃሉ ንኸይሞቱ ባዕሎም ምህዳን ክላመዱ ኣለዎም። ተዘየለ ንሕና ካሊእ ምንም ክንገብረሎም ኣይንኽእልን ኢላ ንገዛ ትኸይድ እሞ እቲ ምሸት ግን ብዛዕባኦም ምሕሳብ ክተቋርጽ ስለ ዘይከኣለት ካብ ፍሪጅ ስጋ ሒዛ ናብታ ኣብ ማእከል ጫካ ወዲቓ ዝነበረት ተኹላ ብምኻድ ትህባ። ሓደ ንግሆ ጄኒፈር ክትስእ እንከላ ዞዊ ኣብ ዓራታ ትስእና እሞ እናጎየየት ክትወጽእ እንከላ ምስቶም ኮራኹር እናተጫወተት ትጸንሓ። ግን ሓደ ካብቶም ተዃሉ እንከይፈለጠ ንዞዊ ኢዳ ይነኽሳ እሞ ጄኒፈር ንኽተባርሮም ጥይት ተኩሳ ንጓላ ብፍጥነት ሒዛታ ናብ ሕክምና ትኸይድ። እቲ ሓኪም ናይ ዞዊ ዶክመንት ንኽትመልአላ ትነግራ፣ ግን ጠጠው ተብል። ምኽንያቱ ሽማ እንድሕር ደኣ ኣብ ኮምፒውተር ተጻሒፉ እቶም ዝሃድንወን ኣለዉ ሰባት ኣበይ ከም ዘለዋ ክፈልጡ እዮም። እንተ ዞዊ ግን ብዛዕባ እዚ ሕግታት ትፈልጦ ተኣምር ኣይነበራን። እቲ ዶክተር መን ኢኺ ትበሃሊ ኢሉ ክሓታ እንከሎ እውን ምሉእ ሽማ ትነግሮ። ግዜ ከይባኸነት ዞዊ ሒዛታ ናብቲ ትኣምኖ ዓርካ ትኸይድ እሞ ናይ ዞዊ ሽም ኣብ ኮምፒውተር ስለ ዝተጻሕፈ ረኺቦምና እዮም። ምምጽኦም ስለ ዘይተርፍ ንሳ ምስኦም ዘለዋ ጉዳይ ክሳብ ትወድእ ጓላ ምስኡ ንኽትጸንሕ ትሓቶ። ዞዊ ኣዲኣ ምዃነይ ስለ ዘይትፈልጥ ብዛዕባኡ ከይትዛረባ። ዝኾነ ሕቶ ተሓቲታካ ግን ኩሉ ትደልዮ መልስታት ኣብዛ ደብዳቤ ኣለትካ ኢላ ሓንቲ ወረቐት ተቐብሎ እሞ ሓዲጋታ ትኸይድ። ድሕሪ ሰዓታት ከምቲ ዝጠርጠረቶ ኤድሪየን ኣበይ ከም ዘለዋ ይፈልጥ እሞ ወታደራቱ ሒዙ ናብቲ ቦታ ይመጽእ። ኣብ መንገዲ ግን ብናይ ሄክተር ኣፍ ደገ ገዛ ይሓልፍ እሞ ሄክተር ብዝሓቶምን ቁጽሮምን ዝተዓጠቕዎ ንብረታትን ናብታ ጫካ ትጽበዮም ዝነበረት ጄኒፈር ሪፖርት ይገብረላ። ቅጽል ኣቢሉ ዘዊ ፈጺማ ናብ ዘይትጉድአሉ ቦታ ከም ዝወስዳ ይነግራ እሞ ጄኒፈር እዞም ሰባት እንከይቀተለት ድሕንነታ ፈጺሙ ከም ዘይረጋገጽ ብምምላስ እቲ ስልኪ ተዓጽዮ። እሱ ብስልኪ እንትዛረብ ግን ዘዊ ብድሕሪት ኩሉ እናሰምዐታ ነይራ። ዘዊ ንጄኒፈር ኣዲኣ ምዃና ብዘይምእማና ጥራይ ብጣዕሚ ከም እትጸልኣ ትነግሮ። ሄክተር ድማ ኣዲኣ ፍልይ ዝበለት ዓይነት ሰብ ምዃናን ፍቕራ ብቓላት ዘይኮነስ ብተግባር ስለ እተርኢ ናይ ዘዊ ህይወት ንምድሓን ኢላ ጥራይ ማዕረ ክንደይ መስዋእቲ ከም እትኸፍልላ ንኽተስተውዕል ይነግራ። ዘዊ ቀጺላ እታ ደብዳቤ ክትከፍታ እንከላ ካብ ህጻንነታ ዝተለዓለቶም ብዙሓት ፎቶታትን ካብ ኣዲኣ ዝተጻሕፈ ደብዳቤን ትረክብ። ክተንብቦ እንከላ ኣዲኣ ንዓኣ ማዕረ ክንደይ ተፍቅራ ከም ዝነበረትን ንህይወታ ኢላ ጥራይ ማዕረ ክንደይ መስዋእቲ ክትከፍል ከም እተዳለየትን ተስተውዕል እሞ ነዲኣ ብዝነበራ ጥርጣረ ተጣዒሳ ክትነብዕ ትጅምር። ኣዲኣ ምስ ጸላእታ እናገጠመት ሱቕ ክትብል ስለ ዘይደለየት እውን እንከይተረኣየት ናብ መኪና ትኣቱ እሞ ነፍቲ ኣዲኣ ዝነበረሉ ቦታ ትኸይድ። ኣብ ተመሳሳሊ ሰዓት ኣዲኣ ኤድሪየንን እቶም ካልኦት ወታደራቱን ንኽመጽዋ ስናይፐር ሒዛ እናተጸበየት እያ። እሶም እውን ካብ መኪኖም ወሪዶም ኣብ ናይ በረድ ሞተር እናተንሸራተቱ በቲ ጫካ ይጓዓዙ እሞ ኣእዋም ኣብ ዘይብሉ ክፍቲ ቦታ ክበጽሑ እንከለዉ ክንዲ 100 ስናይፐር ስለ ዝኾነት ኣቕሊሎም ንኸይርእይዋ ይነግሮም። ንሶም እውን ብፍጥነትን ብዚግዛግን ናብቲ ገዛ እናቐረቡ ይጸንሑ። ካብ ስናይፐር ነምልጥ ኣለና ክብሉ ግን እንከይተፈለጦም ናብቲ ዝጸመደቶ ቦምብታት እናኣተዩ ሓደ ብሓደ ክሞቱ ይጅምሩ። ኤድሪየን ብዛዕባ ተጸሚዱ ዘሎ ቦምብታት ከጠንቅቖም እንከሎ ሓደ ካብቶም ወታደራቱ ቦምብ ከጥፍእ እናቐረበ ይጸንሕ እሞ ጄኒፈር ብድሕሪት መጺኣ ትቐትሎ። ኤድሪየን ኣብዚ ግዜ ጄኒፈርን ጓላ ናብቲ ገዛ እየን እኒዋ ኢሉ ብምሕሳብ ቦምቢ ናብ ሞተር ይገጥም እሞ ሰብ ዘይብላ ናብቲ ገዛ ብምስዳድ የፈንጅሮ። ሞይተን እየን ኢሉ ስለ ዝኣመነ እውን እቶም ወታደራት ከይዶም ሬሳ ንኽእልሹ ይእዝዞም። ኣብዚ ግዜ እዚ ግን ጄኒፈር ናቶም ክዳን ተኸዲና እንከይተፈለጠት እናቐተለቶም እያ። ኣብታ ሰዓት ንሳ ግን እቶም ጸላእታ ንእሽተይ ቆልዓ መኪና ሒዛ ናብኦም ገጽ ከም እትቐርብላ እንትዛረቡ ትሰምዖም እሞ ብጣዕሚ ትደናገጽ። ኤድሪየን እውን እታ ቆልዓ ብህይወት ንኽሕዝዋን ፈጺሞም ንኸይሰድዋን ብምእዛዝ ናብ መኪና ተሰቒሉ ብፍጥነት ይኸዶም። ግን ጄኒፈር ብበረድ ቆራሪጻ ቀዲማቶም ኣብኡ ትበጽሕ እሞ ንጄኒፈር ሓደ ወታደር ሒዝዋ ይጸንሕ። ዘዊ ኣዲኣ ቅድሚ መዓልታት ካራ ከመይ ጌራ ከም እትጥቀም ኣሰልጢናታ ስለ ዝነበረት እታ ካራ ኣውጺኣ ነዚ ወታደር ተጥቅዖ። እንተኾነ ግን ክንድኡ ሓያል ስለ ዘይነበረት ብግዲ ናብ ሞተሩ ሰቒሉ ሒዝዋ ይኸይድ። ጄኒፈር ብሞተራ ትስዕቦም። ብዙሓት ወታደራት ጠጠው ከብልዋ ዋላ ይሞክሩ፣ ምንም እንከይተሳኽዐሎም ኩላቶም ይሞቱ። ኣብ መጠረሻ እውን እቲ ንዘዊ ሒዙ ዝነበረ ወታደር ይተርፍ። ኣብታ ትኽክለኛ ሰዓት ንዘዊ ንክትነጥር ትነግራ እሞ እቲ ወታደር በይኑ ኣብ ሞተር ክተርፍ እንከሎ ተኩሳ ትቐትሎ። ዘዊ ቀልጢፋ ናብ ናይ ኣዲኣ ሞተር ትስቀል እሞ ብዙሓት ወታደራት ክስዕብወን ይጅምሩ። ግን ጄኒፈር ሓደ ብሓደ ንኹሎም ንክተጽንቶም ብዙሕ ግዜ ኣይወሰደላን። ብሓደ ናብቲ ስናይፐር ተኺለን ንሃደና ዝጥቀማሉ ኦም ይድይባ እሞ ጸላእተን ክቐርቡ ይጽበያ። ዘዊ ቤናኩላር ተጠቒማ ብርሕቐት ዘለዉ ጸላእታ እንትትከታተለላ ጄኒፈር ድማ እናቐተለቶም ትጸንሕ። ኣብ መንጎ እዚ ኩሉ ግን ጄኒፈር ናብ ዘዊ ግምጥል ክትብል እንከላ ኣብ ግንባራ ናይ ስናይፐር ሌዘር ተጠቂሙላ ትርኢ። ኤድሪየን እውን ብረድዮ እንድሕር ደኣ ኢዳ ዘይሂባ ጓላ ቀትለላ ምዃኑ የፈራርሓ እሞ መውጽኢ ከም ዘይብላ ዝተረድኣ ጄኒፈር ፍቓደኛ ኮይና ትወርድ። ጄኒፈር ንጓላ ኣብኡ ንኽትጸንሕ ነጊራ ናብቲ ኤድሪየን ዝበላ ቦታ ክትበጽሕ እንከላ መሳርሒ ጠቂሙ ይጸንሕ እሞ መሳርሒኣን እቲ ገይራቶ ዝነበረት ጻዕዳ ክዳንን ንኽትድርብዮ ይነግራ። ጄኒፈር እውን ኩሉ ዝበላ ድሕሪ ምግባር ክትትኩሰለይ ተደሊኻ በይነይ እየ እኒኦኹ ኢላ ትዛረቦ። ግን ንሱ ንዘዊ ዘዳለየላ ኮድ እዩ ነይሩ። ተኩሱ ክወቕዖ ማለት እዩ። ሕጂ እውን ኣብቲ ናይ ሃደና ኦም ደይባ ዝነበረት ዘዊ እታ ኮድ ትርድኣ እሞ ክትትኩስ ክትዳለ እንከላ ኣዲኣን ኣድሬንን እናተዋእሱሉ ይጠማጠሙ ዝነበሩሉ ሰዓት ብጌጋ ኣዲኣ ከይትቐትል ስለ ዝፈርሐት ትኽክለኛ ሰዓት እናተጸበየት ትጸንሕ። ንደቓይቕ ክልቲኦም እናተጠማጠሙ ድሕሪ ምጽናሕ ኤድሪየን ንጄኒፈር ሓኒቑ ይሕዛ እሞ ንዘዊ ንኽትትኩስ ይነግራ። ቅንዕ ኢሉ ናብቲ ኦም ክርኢ እንከሎ ግን ዘዊ የላን። ዘዊ ናበይ ከም ዝኸደት ጠፊእዎ ንጄኒፈር እናሓተታ እንከሎ ግን ሃንደበት ናይ ተኹሲ ድምጺ ይሰምዑ እሞ ክልቲኦም ደንጊጾም ብሓደ ገደል ይጸድፉ። እናተንከራረዩ ጄኒፈር ርእሳ ምስ እምኒ ተላጊዓ ውናኣ ትስሕት። ዘዊ ኩነታት ኣዲኣ ንምርኣይ ክትመጽእ እንከላ ኤድሪየን ጠሊፉ ይወስዳ። እታ ተኹላ ቅድሚ ሕጂ ንዝገበረላ ነገር ንጄኒፈር ክተመስግና ዝደለየት ትመስል መጺኣ ተተስኣ። ጄኒፈር ክትነቅሕ እንከላ ኣብ ክዳውንታ ጨው ከም ዘሎ ትፈልጥ። እቲ ሓደ ግዜ ንዘዊ እንስሳት ንምፍራሕ ንትኩሶ ጥይት እዩ ኢላ ዘርእየታ ናይ ጨው ጥይት እያ ተኩሳ። ክትስእ ክትምኩር እንከላ ማእገራ ተገምያ ስለ ዝነበረት ብጣዕሚ ትቕንዘ። እቲ ቃንዛ ነኺሳ ግን ብኽንደይ ግዲ እታ ዝሞለቐት ማእገራ ናብ ቦታኣ ትመልሳ እሞ ስና ነኺሳ ክትስእ ትምኩር። ግን ደው ከይበለት ናይ ኤድሬን መኪና ብጎኒ ክትሓልፍ ትሪኣ እሞ ስናይፐር ኣስሒባ ክትቀትሎ ትሞክር። ግን እታ ናይ መጀመርያ ጥይት ምንም ዋጋ ኣይነበራን። ኣብ መኪንኡ ክትወቅዕ እንከላ ኤድሬን ከም ዝተተኮሶ እውን ኣይፈለጠን። እታ ዝተረፈት ናይ መጠረሻ ጥይታ ትንፋሳ ንምዕቋምን እቲ መሳርሒ ብሓደ ኢዳ ንምሓዝን እናተቸገረት ተጸሚማ ትትኩስ። ግን እታ ጥይት ኣበይ ከም ዝዓለበት ኣይረኣየታን። ንሳ እውን ኣስሒታ ናብ መሬት ክትወድቕ እንከላ እቲ ምስሊ ተቐይሩ ናብታ መኪና ይወስደና። እታ ጥይት ተሳኺዓ ህላ እያ። ኣድሬን ገጹ ተወቒዑ ሞይቱ እዩ። ዞዊ ደፊኣ ካብታ መኪና ተውፅኦ እሞ እናጎየየት ናብ ኣዲኣ ትኸይድ። ኣብ መወዳእታ ሳላ ሓያል ቃልሳን መስዋእታን ጄኒፈር ምስታ ን12 ዓመት ቀሪባ ክትሪኣ ዘይከኣለት ጓላ እናነበዐት ትተሓቋቆፍ። ከምዚ ኢሉ እቲ ኲናት እንትውዳእ ድሕሪ ውሱናት መዓልታት ጄኒፈር ንዞዊ ናብቶም ናይ እንጀራ ዘዕበይዋ ወለዳ እናመለሰታ ንሪኣ። ካብቲ ግዜ ንሱ ንደሓር ጄኒፈር ንድሕንነታ ምንም ከይተጠራጠረት ክትጫወትን ክትነብርን ትጅምር። ምኽንያቱ ኣዲኣ ኩሉ ግዜ ብርሕቀት ከም እትከታተላላ ትፈልጥ ነይራ። እምበኣር ናይ ሎማዓንቲ ፊልምና ነዚ ይመስል ነይሩ። ብወገነይ ካብ 10 9 ወይ ክሓልፍ እየ። ክንደይ ከም እትህብዎ ኣብ ኮመንት ምጽሓፍ፣ ቪድዮታትና ይረኣዩ ስለ ዘየለዉ ላይክ እና ሼር ብምግባር ናይ ወትሩ ግዜ ሓገዝኩም ኣይፈለየና። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።